Hello everybody, this is ሃብተኣብ ኣካዳሚ። እዚ ሃብተኣብ ኣካዳሚ መደብ ትምህርቲ ቋንቋ እንግሊዝ ንሰብ ትግርኛ እዩ። ሎሚ ኣርቲክልስ ክንርኢ ኢና። ኣርቲክልስ a፣ an፣ the። ቅድሚኡ ግን ሓበሬታ ኣለኒ። ሃብተኣብ ኣካዳሚ ልዕሊ 250 ቪድዮስ ብምቕራብ ኣብ ስፒኪንግ፣ ሊስኒንግ፣ ሪዲንግ፣ ራይቲንግ፣ ኣብቲ ኣርባዕተ ስኪልስ፣ ኣብ ናይ ግራመር ኖሌጅ ይኹን ኣብ ካልእ ኮሚኒኬሽን ዘድልየና ቋንቋ ከቕርብ ጸኒሑ። እዚ ግን ኣብ ዝተፈላለየ ለቨል ዘለዎ ስለ ዝኾነ ኪኖ እዚ ስቴፕ ባይ ስቴፕ፣ ደረጃ ብደረጃ ክንምሃር ንደሊ ኢና ንዝበሉ ዋን ቱ ዋን ዝኾነ መደባት ኣዳልዩ ኦንላይን ክላስ ጀሚሩ። ኪኖ እዚ እውን ኣብዚ ኦንላይን ክላስና ኣትዮም ንኸይመሃሩ ናይ ሰዓታት ምቅያር፣ ሓደ ሰሙን ናይ ንግሆ፣ ሓደ ሰሙን ናይ ምሸት ዝሰርሑ ንኣብነት፣ ወይ ብዝተፈላለየ ምኽንያት ኣብቲ ናትና ስሩዕ መደብ ክኣትዉ ዘይከኣሉ ከዓ ክፅገሙ ስለ ዝፀንሑ ነዚ ዝፈትሕ እውን ሕጂ ሓድሽ መደብ ጀሚርና ኣለና። እዚ መደብ እዚ ብቻነል ዝቐርብ ኮይኑ ንኣባላት ጥራሕ ካብ 2 እስካዕ 3 ዶላር ንወርሒ እናኸፈልካ ኣባልነት ብምምዝጋብ ተኸታታሊ ስቴፕ ባይ ስቴፕ ካብ ለቨል 1 ስጋዕ ለቨል 6 ኣብ ነፍሲ ወከፍ ለቨል 36 ለሰንስ፣ ለሰን 1፣ ለሰን 2፣ ለሰን 3 እንዳበለ ቢልድ ኣፕ እንዳገበረ ኣብ ርእሲ እንዳሃነፀ ዝኸይድ ስሩዕ ትምህርቲ፣ ኣብ መወዳእታ ነፍሲ ወከፍ ለቨል ከዓ ፈተና እንዳሃብና ናብቲ ዝቕፅል ለቨል እንዳሓለፉ ኣብ ዝጥዕሞም ሰዓታት ዝመሃርሉ መደብ ኣዳሊና ኣለና። ነዚ ኣብ ቻነልና ብምእታው ሃብተኣብ ላንጉጅ ኣካዳሚ ኣብ ጎኒ እታ ሳብስክራይብ ትብል ጆይን ትብል ጸቒጥኩም ብኡ ብዝኾንኩም መምርሒ መሰረት ኣባላት ክትኮኑ ትኽእሉ ኢኹም። ሕጂ ናብ ትምህርትና። ኣርቲክልስ። እቶም ኣርቲክልስ ንብሎም a፣ an፣ the እዮም። ፕሮባብሊ ኣብ ሎወር ለቨል ዘሎ ወይ ናይ ጀመርቲ ኮይኖም ዝመሃሩ እዮም፣ ግን ኣብ ብዙሕ ኣጋጣሚታት ኣርቲክል ዘድልዮ ቦታታት ኣርቲክል እንዳገደፍና ወይ ኣርቲክል ዘየድልዮ ቦታ ኣርቲክል እንዳእተና ንገብሮ ደቀቕቲ ጌጋታት ስለ ዘሎ ነዚ ንምፅራይ ኣርቲክልስ ሓደ ብሓደ ክንርኢ ኢና። ኣብ ክልተ ክንመቕሎም ንኽእል። ኢንደፊኒት ኣርቲክልስ ዝበሃሉ a and an እዮም። ኢንደፊኒት ማለት ዘይተወሰነ፣ ደፊኒት ከዓ ውሱን፣ ዝተወሰነ ማለት። ስለዚ ደፊኒት ክንጥቀም ከለና ኣዚና ንንፈልጦ ነገር፣ ኢንደፊኒት ከዓ ዘይፈለጥናዮ ነገር ክኸውን ይኽእል። ብሓፈሽኡ ሓደ ብሓደ ንርኣዮም። A for singular countable nouns፣ ሲንጉላር ንፅል ኮይኖም ክቑፀሩ ዝኽእሉ ካውንተብል ንብሎም፣ እቶም ዋን ቱ ስሪ ኢልና ክንቆፅሮ ንኽእል እዩ። ኣንካውንተብል ከዓ ዘይቁፀር፣ ከም ፈሳሲ ንኣብነት ዋተር፣ ዋን ቱ ስሪ ኢልና ክንቆፅሮ ዘይንኽእል ናውንስ ከዓ ኣንካውንተብል ይበሃል። ስለዚ ምስ ሲንጉላር ካውንተብል ናውንስ a ንጥቀም። ቦይ፣ ቦይስ ክንብል ንኽእል ኢና። ቦይ ካውንተብል እዩ፣ ክቁፀር ዝኽእል። ስለዚ a boy። ኮት፣ a new coat። ኣብ መንጎ ዋላ ገላፂ ይሃልዎ፣ እታ a ንክንጥቀም ኣብ ዝተድልየና ዘላ ግን ኮት ስለ ዝኾነ እዩ። ኮት፣ ጁባ ክቁፀር ዝኽእል ነገር ስለ ዝኾነ። A chair። ስለዚ ከምዚ ዓይነት ናውንስ ክንጠቅስ ከለና ኩሉ ግዜ a ንጥቀም። A boy, a chair, a table, anything, any noun which is countable፣ ዝኾነ ክቁፀር ዝኽእል ናውን እሞ ብሲንጉላር መልክዕ ክቐርብ ከሎ a ንጥቀም። ብተመሳሳሊ an ልክዕ ከም ናይ a ፋንክሽን ኣለዎ። ብዘይካ እቲ ግራማቲካል ዲፍረንስ ማለት እዩ። a ምስ ኩሎም ብኮንሶናንት ዝጅምሩ ቃላት፣ ኣብዚ ንኣብነት b ኣለና፣ ኣብዚ n ኣለና፣ ኣብዚ c ኣለና። ስለዚ ምስ ኩሎም እቶም ኮንሶናንት ዝበሃሉ ሌተርስ a ንጥቀም። እቲ ንጠቕሶ ዘለና ነገር፣ እቲ ሲንጉላር ዝበልናዮ፣ ዝኾነ ይኹን ነገር እንተ ደኣ መጀመርያ ብቫወል ሳውንድ ዝጅምር ኮይኑ፣ ንኣብነት a ኣፕል፣ እቲ ቃል እንተ ደኣ ብቫወል ሳውንድ ዝጅምር ኮይኑ ግን ኣክንዲ a an ንጥቀም። An apple። We don't say a apple፣ ምክንያቱ እዚ ቫወል እዩ፣ a ቫወል እዩ። ኣብዚ እውን e ቫወል እዩ። እቶም ቫወልስ ንብል ዘለና a፣ e፣ i፣ o፣ u እዮም። በዞም ሳውንድስ እዚኦም በቲ ፊደል ዘይኮነ በቲ ድምፂ ናቱ ዝጅምሩ ቃላት ኩሉ ሻዕ an ይወስዱ ኣክንዲ a ማለት እዩ። ስለዚ a and an the same function ኮይኑ ነደማምፃ ክጥዕም ግን ነቶም ብቫወል ዝጅምሩ an ንወስድ። An apple፣ an egg፣ an orange፣ an umbrella እንዳበልና an ነቶም ብቫወል ሳውንድ ዝጅምሩ ቃላት። ካልእ ሳልሳይ ኣርቲክል ንብሎ the። The is definite article። The is definite article። ንንፈልጦ ነገር፣ ፍሉጥ ንዝኾነ ነገር፣ እቲ ዝዛረብ ዘሎን እቲ ዝሰምዕ ዘሎን ዝፈልጥዎ ነገር ክጠቕሱ ከለዉ the ይጥቀሙ። ነዚአን ንርአ። Where is the book? ኣነ ንሓደ ሰብ "Where is the book?" እንተ ኢለዮ ኣብ ትግርኛ "እታ መፅሓፍ ኣበይ ኣላ? እታ መፅሓፍ ኣበይ ኣላ?" ተኢለዮ፣ "Where is the book?" ተኢለ ኣነ ንሱ ንፈልጣ መፅሓፍ እያ። ወይ ኣቐዲመ ዝሃብክዎ እያ፣ ወይ ኣብ ሓደ ቦታ ኣቐሚጥና ዘለና ብሓባር እያ። ክልቴና ንረዳድኣላ ንፈልጣ ነገር እያ። Okay? "Give me a book" ተኢለ ግን a ዝኾነ መፅሓፍ እዩ። ኣየናይ መፅሓፍ ምዃኑ ኣይተነፀረን። ስለዚ a and an, that's why indefinite፣ ዘይተነፀረ፣ ዘይተፈልጠ፣ definite ንዘይኮነ ነገር። ፍሉጥ ንዝኾነ ነገር ግን the ንጥቀም። ካልእ ኣብነት ንርአ። This is the new computer. ኣነ ነቲ ዝዛረቦ ዘለኹ ሰብ ኣቐድም ኣቢልካ ኮምፒውተር ሓዳስ ዓዲገ ኣለኹ ክብሎ ፀኒሐ ኮይነ፣ እታ ኮምፒውተር ኣብ ኢደይ ምስ ኣተወ ሽዑ "This is the computer." እዚኣ እያ እታ ዝበልኩኻ ኮምፒውተር። ኦልሬዲ ኣቐዲማ ተጠቒሳ ዝፀንሐት ፈሊጥናያ ዘለና እያ ማለት እዩ። ሕጂ ናይዞም ሰለስተ ክንገልፆም ፀኒሕና ኣርቲክልስ ጥቕሚ፣ ኣጠቓቕማ፣ ኣበይ ንጥቀመሎም፣ ኣበይ ንጥቀመሎም። ምክንያቱ ዝበዝሕ ግዜ ኣብ ቋንቋ፣ ብፍላይ ኣብ ራይቲንግ ዘጋጥም ጌጋ፣ ኣርቲክል ዘድልዮ ቦታታት ኣርቲክል ኣይንጥቀምን። ኣብ ገለ ኣርቲክል ዘየድልዮ ከዓ the፣ a ምስ ኣተዎ a little bit awkward፣ ከምዚ ዘይንፁር መፅእ። ስለዚ ኣበይ ንጥቀመሎም? ኣርቲክል ዘየድልዮም ኩነታት ከ እንታይ እዮም? ነዚኦም ንርአ። መጀመርያ ፕሌስስ፣ ቦታት ንጠቅስ ከለና the ንጥቀመሎም። The ድብል ኣርቲክል ዘድልየና the Atlantic፣ the Amazon፣ ስፐሲፊክ ፍሉጥ ቦታ ክኸውን ከሎ፣ ካልኣይ ዘይብሉ መብዛሕትኡ ግዜ። ኣብ ሃገራት ከዓ መብዛሕትኡ ሃገራት ኣብ ድሒርና ከም ንሪኦ ኣርቲክል ኣየድልዮን እዩ። ክልተ ሃገራት ግን the USA ንብል፣ ንኣብነት the UK፣ ምስዚአን the ዝብል ኣርቲክል ንጥቀም። ካልእ the earth፣ earth ሓንቲ እያ። ስለዚ ኣየነይቲ earth ዘብል ስለ ዘየለ the earth እሳታ ኩላትና ንፈልጣ earth፣ the earth ኩሉ ሻዕ ኣርቲክል ንጥቀም። The world፣ we don't say world is warming, the world is warming. So the ኣገዳሲ እዩ ምስዚ። The sky፣ the sky is blue። እንተ ደኣ sky is blue ኢልና ብዘይ እቲ ኣርቲክል it doesn't make sense. So the sky፣ the moon፣ the sun፣ ምስዚአን ኩለን ኣርቲክል the ንጥቀም፣ ምክንያቱ ኦልሬዲ ደፊኒት ስለ ዝኾና። No article፣ ኣርቲክል ዘይንጥቀመሉ ኸ? ሲቲስ፣ ከተማታት። We don't say the Asmara፣ the Kampala or the New York. We don't say that. Asmara is a beautiful city. Kampala is very big. እተን ከተማታት ብዘይ ኣርቲክል ከም ዘለዎ ንጥቀመለን። ካልእ ሃገራት the same። ኣቐዲምና ክልተ ሃገራት ጠቂስና ነርና፣ the USA፣ the UK። ብዘይካ ምስዚአን ምስተን ካልኦት ሃገራት ኣርቲክል ኣየድልየናን እዩ። Eritrea is in the east of Africa. Eritrea, not the Eritrea. We don't use any article. Okay, continents the same. Africa, we don't say the Africa. Okay, ስለዚ ኣርቲክል ዘይንጥቀመሎም ከዓ እዚኦም ክኾኑ ከለዉ፣ ኣክቲቪቲስ ንርአ። ስጋ ሕጂ ክንሪኦም ፀኒሕና ቦታታት እዮም፣ ፕሌስስ። ኣብ ኣክቲቪቲስ ከዓ a job። We don't say I have job. I have a job. Okay? As a nurse, I work as nurse. No, it doesn't make sense. I work as a nurse. ስለዚ a ኣገዳሲ ምስዚኦም። ካልእ I heard it on the radio. I got the news on the radio. I heard the on the radio ኣርቲክል የድልየና ኣብዚ። On the media፣ musical instruments ክንዛረብ ከለና he plays piano. No, he plays the piano. The ከዓ ምስ ዝተፈላለዩ ናይ ሙዚቃ መሳርሒ የድልየና። No article፣ ኣርቲክል ዘይንጥቀመሎም work። He went to work. We don't say he went to the work or a work. Work፣ shopping, he went shopping. He plays tennis. We don't say he plays the tennis or a tennis. No article is needed when we talk about tennis. He plays tennis or any other similar sports. ካልእ ታይም፣ ፕሌስስ ርኢና፣ ኣክቲቪቲ ርኢና፣ ምስ ግዜ ኩሉ ግዜ ኣርቲክል ዘድልዮም ናይ ግዜ ናይ ወቕትታት ኣለዉ። ንኣብነት ሞርኒንግ፣ in the morning. We don't say in morning. In the morning፣ in the afternoon፣ in the evening። ምዘን ሰለስተ ወቕትታት ናይ መዓልቲ ወይ እዋናት ናይ መዓልቲ the ኣዝዩ ኣገዳሲ እዩ። ካልእ ዕድመ ተሓቲትካ ወይ ብዝኾነ ምክንያት ናምበር ክትጠቅስ ከለኻ፣ ኦርዲናል ናምበር፣ the 20th፣ the 20th of January፣ the 15th of ኢልና መዓልቲ ክንጠቅስ ከለና፣ ዓመታት ከዓ ንሓንቲ ዓመት ደይኮነ ን10 ዓመት፣ 1950 ዘይኮነ 1950s፣ ሓምሳታት፣ ሱሳታት ክንከልና ኣርቲክል ንጥቀም። ድሒርና ክንሪኦ ኣብዚ ኖ ኣርቲክል ምስ ታይም ኣርቲክል ብጌጋ ንጥቀመሎም ብዙሕ ግዜ። ኣርቲክል ክንጥቀመሎም ዘይግባኣና ኸዓ መዓልታት፣ Monday፣ Tuesday፣ Wednesday። He went on Monday. He will come on Tuesday. We don't say the Monday or the Tuesday. Months the same ኣዋርሕ፣ January, February, no article. ካልእ ዓመታት፣ ሕጂ እዛ ዓመታት እዚኣ ምስታ ቀዲመ ዝበልኩ ከይተጋግየና፣ I was born in 1998። In ንጥቀም ምስ ዓመት፣ 1990፣ 1998፣ 2000፣ 2010 ክንብል ከለና ንሓንቲ ዓመት ክንጠቅስ ከለና in ንጥቀም። መዓስ ኢና ኣርቲክል ዘይንጥቀም? ሓምሳታት፣ 50 ደይኮነ ሓምሳታት፣ ካብ 50 ስጋዕ 59 ዘሎ ብሓፈሻ ክንጠቅስ ከለና ግን ኣርቲክል የድልየና። Okay? So this thing developed in 1950s፣ ኣብ ሓምሳታት ዝማዕበለ እዩ። ኣብ ሱሳታት ከም ዝኾነ ክንብል ከለና ኣርቲክል የድልየና። እታ በይና ዓመት ግን in ኢልና no article። In 1990, not in the 1990። Okay? So no article with years, but we use article with 50s, 60s, 70s. Well, so far about articles, እዚኦም ነይሮም ኣርቲክልስ። ኣብዚ ወዲአ ኣለኹ። ኣብ ኔክስት ክላስ ከዓ ንራኸብ። Have a nice time.